ሰላም ዝኸበርኩም ተኸታተልቲ መደባት ህድሞና ቲቪ ኤክስትራ፣ ከመይ ቀኒኹም? ንሎሚ ነቲ ለንቅነ ዘጋጠመ ከውሊ ወርሒ ወይ ደም ወርሒ ዝምልከት መደብ ኣዳሊና መጺና ኣለና። ክትከታተሉና ብኽብሪ እናዓደምና፣ ከምቲ ልሙድ ደገፍኩምን ምትብባዕኩምን ከይፍለየና እናተላበና፣ ሼርን ሳብስክራይብን ክትገብሩልና ንምሕጸን። ብዕለት 7 ወርሒ 9 2025 ምሸት ኣብ መላእ ዓለም ዘጋጠመ ከውሊ ወርሒ ወይ ደም ወርሒ ብሓቂ ኣዝዩ ልዑል ባህታ ዝፈጥር ፍጻሜ እዩ ነይሩ። እዚ ፍጻሜ እዚ ብኸመይ ከም ዘጋጠመን እንታይ ትርጉም ከም ዘለዎን ብዝርዝር ንርአ። ከውሊ ወርሒ ወይ ሉናር ኤክሊፕስ እንታይ እዩ? ከውሊ ወርሒ ዝበሃል ምድሪ ኣብ መንጎ ጸሓይን ወርሕን እትኣትወሉ እዋን እዩ። በዚ ድማ ጸሓይ ናብ ወርሒ እትልእኮ ብርሃን ብምድሪ ይዕገት። እዚ ኸኣ እታ ወርሒ ብጽላሎት ምድሪ ከም እትሽፈን ይገብራ። ዝተፈላለየ ዓይነታት ከውሊ ወርሒ ድማ ኣሎ። ብዝርዝር ምስ እንርኢ፣ ቀዳማይ ምሉእ ከውሊ ወርሒ ወይ ቶታል ሉናር ኤክሊፕስ። እዚ ማለት እታ ወርሒ ምሉእ ብምሉእ ብጽላሎት ምድሪ ክትሽፈን እንከላ እዩ። እዚ ከውሊ እዚ እዩ ኸኣ ነታ ወርሒ ናይ ቀይሕ ወይ ኣራንሾኒ ሕብሪ ዝህባ። ካልኣይ ከፊላዊ ከውሊ ወርሒ፣ ፓርሻል ሉናር ኤክሊፕስ። እዚ ድማ ሓደ ክፋል ወርሒ ጥራይ ብጽላሎት ምድሪ ክሽፈን እንከሎ እዩ። ሳልሳይ ንእሽተይ ከውሊ ወርሒ፣ ፐኑምብራል ሉናር ኤክሊፕስ። እዚ እታ ወርሒ ገለ ክፋል ብርሃን ጸሓይ እትረኽበሉ ግናኸ ትሑት ዝኾነ ጽላሎት እዩ። ደም ወርሒ ወይ ብላድ ሙን ማለት እንታይ እዩ? እዚ ደም ወርሒ ዝበሃል ስያመ፣ እታ ወርሒ ምሉእ ብምሉእ ብምድሪ ክትሽፈን እንከላ ዝረአ ናይ ቀይሕ ወይ ኣራንሾኒ ሕብሪ እዩ። እዚ ሕብሪ እዚ ዝፍጠረሉ ምኽንያት ብርሃን ጸሓይ ኣብ ከባቢ ኣየር ምድሪ ኣትሞስፌር ክሓልፍ ከሎ እቲ ሰማያዊ ሕብሪ ስለ ዝዝርጋሕ እዩ። በዚ ድማ እቲ ቀይሕ ወይ ኣራንሾኒ ሕብሪ ጥራይ ናብ ወርሒ ይበጽሕ እሞ እታ ወርሒ ድማ ደማዊ ሕብሪ ትሕዝ። እዚ ኣብ ዝሓለፈ መዓልታት ዘጋጠመ ወይ ዝተራእየ ከውሊ ወርሒ ምሉእ ከውሊ ወርሒ እዩ ነይሩ። ስለዚ ኸኣ እታ ወርሒ ምሉእ ብምሉእ ብፕላኔት ምድሪ ተኸዊላ ናይ ደም ወይ ኣራንሾኒ ሕብሪ ሒዛ ተራእያ። እዚ ፍጻመ እዚ ኣብ ብዙሕ ከባቢታት ዓለም ክረአ ስለ ዝኸኣለ፣ ንብዙሓት ሰባት ኣዝዩ ደስ ዘብል ፍጻመ ኮይኑ ነይሩ። ከውሊ ወርሒ ንሓደስቲ ነገራት ንምምርማርን ንስነ ፍልጠት ንምዕባይን ዓቢ ኣበርክቶ ክህልዎ እንከሎ፣ ኣብ ዝተፈላለዩ ባህልታት ከውሊ ወርሒ ዝተፈላለየ ትርጉም ይወሃቦ እዩ። ንኣብነት፣ ገለ ገለ ሰባት ንከውሊ ወርሒ ከም ምልክት ዘርኢ ወይ ከም ፍሉይ ፍጻመ ገይሮም ይርእይዎ። ኣብ ታሪኽ ኣህዛብ ንደማዊት ወርሒ ዝተፈላለየ ትርጉም ይህብዋ ነይሮም። ብዙሕ ግዜ ኣብ ባህልና ሓጢኣትና በዚሑ ክበሃል ሰሚዕና ኣለና። ኣብ ቻይና ድራጎን ነኺስዋ፣ ኣብ ህንዲ ስድራ ቤታት ካብ ገዛ ኣይወጻን እየን፣ በሊሕ ነገር ምሓዝ ስለ ዘይፍቀድ መግቢ ኣይስራሕን እዩ። ኣብ ደቀባት ኣውስትራልያ ከም ቅርሱስ ምሸት ይረአን ሕማም ከይላባዕ ይፍራሕን። ኣብ ጥንታዊ ኢንካ ከም ቁጥዐ ፈጣሪ ይረአ ነይሩ ወዘተ። ግን እዚ ኩሉ ብሂል ጥራይ እዩ። ከውሊ ወርሒ ሰባት ተፈጥሮ ናይ ምዕዛብን ምድናቕን ዘለዎም ሃንቀውታ ይሕድስ። ከውሊ ወርሒ ሓጢኣትና ስለ ዝበዝሐ ኣይኮነን ዝፍጠር። ብዕለት 7 ወርሒ 9 2025 ጸሓይ ኣብ እትዓርበሉ እዋን ብኣንጻር ኣቕጣጫ ወርሒ ደሚቓ ወጺኣ። ኣብዚ መስርሕ እዚ መሬት ኣብ ሓደ መስመር ኣብ መንጎ ጸሓይን ወርሕን ስለ ዝኣተወት፣ ጽላሎት ኣትሞስፌር መሬት ንወርሒ ቀይሕ ሕብሪ ኣልቢስዎ። እቶም ኣብ ኤስያ ዘለዉ ህዝቢ ድሙቕ ቀይሕ ሕብሪ ክርእዩ እንከለዉ፣ ኣብ ኤውሮጳን ኣፍሪቃን ዘለዉ ድማ ከፊላዊ ከውሊ ወርሒ ርእዮም። ኣብ ኣውስትራልያ ድማ እዚ ተርእዮ ኣብ ወጋሕታ እዩ ኣጋጢሙ። ደማዊት ወርሒ፣ ጸሓይ፣ መሬት፣ ወርሒ ኣብ ሓደ መስመር ክኾና እንከለዋ፣ መሬት ኣብ መንጎ ጸሓይን ወርሕን ኣትያ ናብ ወርሒ ክኸይድ ዝነበሮ ብርሃን ኣብ እትዓግተሉ እዋን ዘጋጥም ተርእዮ እዩ። እቲ ናብ ወርሒ ክኸይድ ዝነበሮ ብርሃን ብመሬት ክዕገት እንከሎ፣ ልክዕ ከም ኣብ ዓራርቦ ጸሓይ ዝረአ ዝተዓጻጸፈ ብርሃን ቀይሕ ብርሃን ፈጢሩ ኣብ ባይታ ወርሒ ይዓልብ እሞ ወርሒ ቀይሕ ኮይና ትረኣየና። ወርሒ ናብ ቀይሕ ሕብሪ ደም ምቕያራ ሳይንስ መጽሓፍ ቅዱስን እንታይ ይብሉ? መጀመርያ እዚ ፍጻሜ እዚ ብዕለት 7 ወርሒ 9 2025 ወይ ጳጉሜን 2 2017 ዓመተ ምህረት ኣብ ኤስያ፣ ኣፍሪቃ፣ ኤውሮጳን ህንዳዊ ውቅያኖስን ማልዲቭስን ደቡባዊ ኣንታርክቲካን ከምኡ ድማ ኣብ ምዕራባዊ ፓሲፊክ ውቅያኖስን ተራእዩ እዩ። ስለዚ ሳይንስን መጽሓፍ ቅዱስን ብዛዕባ እዚ እንታይ ይብሉ? ወርሒ ናብ ደም ሕብሪ ዝተቐየረትሉ ምኽንያት ሳይንስ ከምዚ ይብል። ጸሓይ፣ ምድሪ ከምኡ እውን ወርሒ ኩለን ይዞራ እየን። እዚአን ሰለስቲአን ክዞራ እንከለዋ ኣብ ሓደ መስመር ይራኸባ እሞ ምድሪ ብልክዕ ኣብ መንጎ ጸሓይን ወርሕን ምስ እትስራዕ ወይ ኣብ ሓደ መስመር ቀጥ ምስ በላ ሽዑ ጽላሎት ምድሪ ኣብ ወርሒ ይወድቕ። በዚ ምኽንያት ድማ ደም ወርሒ ወይ ከውሊ ወርሒ ይፍጠር። ከምዚ ዓይነት ምትሕልላፍ ከጋጥም እንከሎ ወርሒ ብርሃን ጸሓይ ንምድሪ ከይበጽሕ ትዓግቶ እሞ ጽላሎት ወርሒ ኣብ ገጽ ምድሪ ይወድቕ። ኣብቲ ጽላሎት ወርሒ ዝወድቀሉ ቦታ ዝነብሩ ህዝብታት ድማ ጸሓይ ብወርሒ ሙሉእ ብሙሉእ ወይ ገለ ክፋላ ተሰዊራ ትረአ። በዚ ምኽንያት ድማ ምጽላም ጸሓይ ይርእዩ ክብል እንከሎ፣ መጽሓፍ ቅዱስ ድማ ቅድሚ ምጽኣተ ዓለም ምምጽኡ ወርሒ ኣቐዲማ ናብ ሕብሪ ደም ከም እትቕየር ደጋጊሙ የጠንቅቕ። እዚ ድማ ንሰዓብቲ ክርስቶስ ዓቢ ምልክት ብምዃኑ ንምርምረሉ እዋን ክኸውን ከም ዝግባእ ብዙሓት መንፈሳውያን ሊቃውንቲ ይምህሩ። ሕጂ ብቐጥታ ናብ መጽሓፍ ቅዱስ ንኺድ። ኣብ ብሉይ ኪዳን ቅድሚ ኣሽሓት ዓመታት ዝተጻሕፈ ኣብ ትንቢተ ኢዩኤል ምዕራፍ 2 ፍቕዲ 31 እታ ዓባይን መፍርሒትን መዓልቲ እግዚኣብሔር ከይመጸት ጸሓይ ናብ ጸልማት ወርሒ ድማ ናብ ደም ክትልወጥ እያ ይብል። ኣብ ሓድሽ ኪዳን ድማ ኣብ ግብሪ ሃዋርያት ምዕራፍ 2 ካብ ፍቕዲ 20 ክሳብ 21 እታ ዓባይን እተገርምን መዓልቲ እግዚኣብሔር ከይመጸት ጸሓይ ናብ ጸልማት ወርሒ ኸኣ ናብ ደም ክትልወጥ እያ። ኩሉ ስም እግዚኣብሔር ዝጽውዕ ድማ ክድሕን እዩ ይብል። ኣብ ራእይ ዮሃንስ ምዕራፍ 6 ፍቕዲ 12 ድማ እቲ በጊዕ ነቲ ሻድሻይ ማሕተም ክፈትሖ እንከሎ ኸኣ ረኣኹ። ብርቱዕ ምንቅጥቃጥ ምድሪ ኮነ፣ ጸሓይ ከም ወጮ ጸለመት፣ ወርሒ እውን ኩለንትናኣ ከም ደም ኮነት ይብል። እዚ ናይ ሕጂ ተርእዮ ድማ ነፍስና ክንምርምርን ክንዳሎን ይሕግዘና። ናይ መወዳእታ ምጽኣት መጺኡ ማለት ግን ኣይኮነን። እታ ናይ መወዳእታ ግዜ ክትመጽእ እንከላ፣ እዚ ናይ ወርሒ ምልክት ጥራይ ዘይኮነስ፣ ኣብ ርእሲኡ ካልኦት ምልክታት ከም ምውዳቕ ከዋኽብቲ፣ ምንዋጽ ኣኽራናትን ማዕበላትን ክረኣዩ እዮም። ኩሉ ነገር ክህወኽን ሓይልታት ሰማይ እውን ክናወጹ እዮም። ሽዑ ድማ ጎይታና ኢየሱስ ምስ ብዙሕ ሓይልን ግርማን ብደመና ሰማይ ተመሲሉ ክመጽእ እንከሎ ክንሪኦ ኢና። ከውሊ ወርሒ ብዘይካ እዞም ልዕል ኢልና ዝጠቐስናዮም ጥቕስታት ኣብ ኢሳይያስ ምዕራፍ 13 ፍቕዲ 10ን ሉቃስ 21 ካብ ፍቕዲ 25 ክሳብ 26 ከምኡ ድማ ኣብ ራእይ ዮሃንስ ብሰፊሑ ብዛዕባ ፍጻመታት ሰማያዊ ኣካልን ኣብ ሰማይን ምድርን ዝግለጹ ምልክታትን እውን ተጻሒፉ ኣሎ። ብመጽሓፍ ቅዱሳዊ ኣገላልጻ እዚ ደም ወርሒ ዝብል ምስሊ ወሳኒ እዋናት ኣብ ታሪኽ ምድሓን ወይ ኣብ መለኮታዊ ፍርዲ ዝገልጽ ትርጉም ከም ዘለዎም ተንተንቲ መጽሓፍ ቅዱስ ይገልጹ።